66 ተሳፈርቲ ተጽዒና ካብ ኣስመራ ናብ መንደፈራ ትጓዓዝ ዝነበረት። ካራ ዝተወቕዐ ሕክምና ኣሎ ተኸልኪሉ ኣሎ። ብናይ ውልቀ ኣሽሓት ከፊልካ፣ ብናይ ውልቀ ሕክምና ተለይ ኮይኑ ናብ መንግስቲ ሕክምና የለ ይበሃል ኣሎ። ኦሮሞ ይኹን፣ ኣምሓራ ይኹን፣ ትግራዋይ ይኹን፣ ዓፋር ይኹን፣ ኩልና ሓደ ኣካል ኢና። ዋላ ሶማል፣ ዋላ ሶማል ሳፍሪካ ኣሕዋት ኢና። ሰላም፣ ከመይ ትኾኑ ጋይስ? ካብ ፊሊን ሎማዓንቲ ካብ ዝተፈላለየ ኣገዳሲ ዝበልኩ ሓበሬታ ተመሊሰ ኣለኹ። ሳብ መወዳእታ ምሳይ ጽንሑ። ከምቲ ልሙድ ላይክ ምግባር ጀምሮ፣ ላይክ ኣይትረስዑ። Let's go። ቺፕ ቺፖ ካፊሪ። ስለዚ ጋይስ፣ ናይ መጀመርያ ሓበሬታና ብዛዕባ ስፖርት ክንጅምር። ሚልክያስ ማእከለ፣ ሚልክያስ ማእከለ ቀዳማይ ኤውሮጳዊ ዓወቱ ተጓናጺፉ ኣሎ ዝብል እዩ። እዚ ከኣ ብትማሊ 13 ሚያዝያ 2025 ናይ መወዳእታ መድረኽ ዙር መርሲስ ቱርኪ ኣብ ዝተኻየደ ምስ ጀርመናዊት ክለብ ባይክ ኤድ ተጠርኒፉ ፈላሚ ዙር ዝተሳተፈ ሚልክያስ ማእከለ ክዕወት ብምኽኣሉ ቀዳማይ ኤውሮጳዊ ዓወቱ ኮይኑ ተመዝጊቡ ኣሎ። ስለዚ ሚልክያስ ማእከለ ብዝሓለፈ ውሑዳት መዓልታት እዩ ናብዛ ባይክ ኤድ፣ ናብዛ ክለብ እዚኣ ተጸንቢሩ። ኣብዚ ውሑዳት መዓልታት ከኣ ዓወት ተጓናጺፉ ኣሎ። ኮንግራ ሚልክያስ ማእከለ። ናብ ካልእ ሓበሬታ ምስ ዝተሓሓዝ ብዛዕባ ኣትሌቲክስ ዝምልከት እዩ። ኣትሌት ዑቕበ ክብሮም ርእሶም ዕዉት መበል 17 ፍርቂ ማራቶን ፖላንድ ኮይኑ ኣሎ። እዚ እውን ትማሊ 13 ሚያዝያ 2025 ኣብ ፖላንድ ዝተኻየደ መበል 17 ፍርቂ ማራቶን ኦፖ ፕዝኖ ፓዝ ኤርትራዊ ኣትሌት ዑቕበ ክብሮም ርእሶም ብ1 ሰዓትን 2 ደቂቕን 23 ካልኢትን ዕዉት ናይቲ ውድድር ኮይኑ ኣሎ። ወዲ 27 ዓመት ዑቕበ ክብሮም ናይ ነዊሕ ርሕቀት ጉያ ኣትሌት ኮይኑ ኣብ 2021 ንኤርትራ ወኪሉ ኣብ ክረምታዊ ኦሎምፒክ ቶኪዮ ተሳቲፉ ምንባሩ ይዝከር። ስለዚ ኣትሌት ዑቕበ ክብሮም እውን እንቋዕ ሓጎሰካ። ኣብ ካልእ ሓበሬታ፣ ኣብዚ ቀረባ እዋን ብተደጋጋሚ ነልዕሎ ዝነበርና ብዛዕባ ቀረጽ ናይ ዶናልድ ትራምፕ ዝምልከት እዩ። ኣገልግሎት ጉምሩክ ኣሜሪካ ናብ ኣሜሪካ ንዝኣትዉ ኤሌክትሮኒካዊ ፍርያት ካብቲ ኣብ ቀረባ እዋን ፕረዚደንት ዶናልድ ትራምፕ ዝወሰኖ ናይ ሕነ ምፍዳይ ቀረጽ ናጻ ምዃኖም ኣፍሊጡ ኣሎ። ስማርትፎናት፣ ኮምፒውተራትን ካልእ ዝተፈላለዩ ኣካላት ኤሌክትሮኒክስ ዝኾኑ ካብቲ ትራምፕ ዘቐመጦ ታሪፍ ነጻ ምዃኖም እዩ ተፈሊጡ ዘሎ። እዚ ውሳነ ምምሕዳር ዶናልድ ትራምፕ ኣብ ልዕሊ ቻይና ናይ 145% ቀረጽ ክኸፍሉ ድሕሪ ምግላጹ ዝተወሰነ ኮይኑ፣ እዚ ስጉምቲ ንከም በዓል ኣፕል ዝኣመሰሉ ዓበይቲ ኣፍረይቲ ኤሌክትሮኒክስ ስክፍታታት ከም ዝፈጠረ ኣብ ዝሓለፈ ውሑዳት መዓልታት ርኢና ነይርና ኢና። ከም ዝፍለጥ ኣፕል 90% ናይ ኣይፎን ካብ ቻይና እዩ ዘፍርን ዝእክብን፣ ከምኡ እውን ብጀካ ኣይፎን እውን 80% ኣይፓዳት፣ ልዕሊ 50% ማክ ኮምፒውተራት እውን ካብ ቻይና እዩ ዘፍሪ። ስለዚ ትራምፕ ነተን ክጽገመለን ዝኽእል ወይ ከዓ ነተን ክሃስዮ ዝኽእላ ጥራይ እዩ ታክስ ኣልይዎ ዘሎ፣ ነታ ሃገር ክሃስያ ዝኽእል ንዐ እዩ ታክስ ኣልዩ ዘሎ ማለት እዩ። እዚ ካብ ቻይና ዝድገፍ እውን ኣይመስልን እዩ። ኩሉ ክሳብ ዘይተኣለየ እቲ ዝጥዕሞም ጥራይ ክኣልይዎ፣ ቻይና እውን ትቕበሎ ኣይትመስልን እያ። ክሳብ እዚ ሕጂ እዋን እውን ግብረ መልሲ ኣይሃበትሉን ዘላ። እቲ 125% ቀረጽ ክሳብ እዚ ሕጂ እዋን ቻይና ኣየልዓለቶን ዘላ ማለት እዩ። ናብ ካልእ ሓበሬታ፣ ኣብዚ ሰሙን እዚ ካብ ዘጋጠሙ ዘሕዝን ፍጻሜታት ምስ ንኸይድ፣ ኣብ መስመር ኣስመራ መንደፈራ ሓደጋ መኪና ኣጋጢሙ ኣሎ። እዚ ብ7 ሚያዝያ ኣብ ሰዓታት ቅድሚ ቀትሪ 66 ተሳፈርቲ ተጽዒና ካብ ኣስመራ ናብ መንደፈራ ትጓዓዝ ዝነበረት ቁጽሪ ሰሌዳ ER 3 A 4620 ዝሰቐለት ዋንነት ኩባንያ ሓራት ዝኾነት ኣውቶቡስ ምስ ጎቦ ብምግጫው ኣብ ሰብን ንብረትን ጉድኣት ኣውሪዳ ኣላ። በቲ ኣብ ፍርቂ ጎቦ መንጉዳ ዘጋጠመ ሓደጋ ዝሰዓበ ሞት እኳ እንተዘየለ፣ 13 ከቢድ፣ 15 ድማ ፎኪስ ጉድኣት ዝወረዶም ተሳፈርቲ ግን ናብ ሆስፒታል ሓሊበት ከምኡውን ኦሮታን መንደፈራ ከም እተላእኹ ዝሓበረ መርማሪ ሓደጋ ትራፊክ ንኡስ ዞባ ድዋርዋ ኣቶ ሙሴ ማሪቆስ ገሊጹ ኣሎ። ኣቶ ሙሴ ኣስዒቡ ጠንቂ ናይቲ ሓደጋ ኣብ ምጽራይ ከም ዝርከብ እውን ወሲኹ ሓቢሩ ኣሎ። ናብ ካልእ ሓበሬታ ምስ ንኸይድ፣ የመን ኣብ ሃገራ ንዘለዉ ዘይሕጋውያን ስደተኛታት ብነጻ ሕክምና ኣየቕርብን እየ ኢላ ኣላ ዝብል ሓበሬታ እዩ። ኣብ ዶብ የመንን ስዑድን ኣብ እትርከብ ኣልታቤት ዝተባህለት ከተማ ብቋንቋ ትግርኛ ዝተዘርግሐ ምስልን ድምጽን ከም ዝሕብሮ፣ ኣብ መንጎ እቲ ቦታ ዝርከቡ ዘይሕጋውያን ስደተኛታት ዝፍጸም ብኻራን ሽጉጥን ብረትን መጥቃዕትታት ሞት ብምብዝሑ ምኽንያት መንግስቲ እታ ሃገር ነቲ ሕጊ ከውጽእ ምግዳዱ እዩ ዘመልክት ዘሎ። ቅድሚ ሕጂ ኣገልግሎት ሕክምናን ቀረብን ብናጻ ይወሃብ ምንባሩ ዝገለጸ እቲ ሓበሬታ፣ መጥቃዕትን መቕተልትን ካብ መዓልቲ ናብ መዓልቲ እናወሰኸ ብምኻዱ፣ መንግስቲ የመን ንዝህቦ ዝነበረ ናጻ ናይ መንግስታዊ ሕክምናን ቀብርን ደው ኣቢልዎ ከም ዘሎ እዩ ዝግለጽ ዘሎ። ናይዚ ግዳይ ዝኾኑ ስደተኛታት ዝተዛረብዎ ቪድዮ ከስምዓኩም። እዚኣ ንሕደጋ ሕክምና የለይ። ካራ እንተወግአ ክእሰር ተኾይኑ እምበይ ሕክምና ሰዓላለ የለይ። በቃ ሕዱድ ዝተወቕዐ እንተደይ ኮይኑ ካራ ዝተወቕዐ ሕክምና ኣሎ ተኸልኪሉ ኣሎ። ብናይ ውልቀ ኣሽሓት ከፊልካ ብናይ ውልቀ ሕክምና እንተደይ ኮይኑ ናብ መንግስቲ ሕክምና የለይ ይበሃል ኣሎ። ሓደ በሉ። ፋሲ ካራ ኣይንርእየናሲ ኣብ በብዕዞና ማለት እዩ። በብዕዞና ካብ ርሕሎሚ ሓደ ዝተረኸበ ናይ ዕዝዋ፣ እታ ዕዝዋ እሳ ባዕላ ትቕፃዕ። ወይ ካብዚ ለቂቓ ትኸድ ወይ ተስተኻኽል። ከምኡ ኢና ንገብር ዘለና እምበይ፣ ሓደ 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 ሓደ። ካብ ሕዚ እንታይ ክትግበር ኣለዋ? በብሕዝኣ ማለት እዩ። በብሕዝኣ ሕዝኣ ትእርም። ካራ ዝበሃል ንደገ ምውፃእ መምኑዕ። ካራ ዝተዋጋገ መምኑዕ ተባሂላ ካራ ዝሓዘ ደሞ ማለት ነው። መንግስቲ ተሒዝዎ 1000 ቅርሺ ከፊሉ ካብዚ ኣይባረር። እዚኣ ክትኣትዋ ኣለኩም። 1000 ቅርሺ ከፊሉ ካብዚ ኣይባረር። ካራ ሒዙ ተገደ ዛዋል። ካልኣይ ሽጉጥ ሒዙ ተገደ 3000 ከፊሉ ካብዚኣ ለቂቑ ይኸድ። ሽጉጥ ሒዙ ኣብዚኣ ተተዋረ። ንሕና ዳሰብ ትሕትና ጌርና ክንከድ ተኾይንና ጫማ ኢና። ካና ጫማና ኢሉ ሓሸና። ጫማና ኢሉ ካብዚ። ንሕና ኣብዚ ሰሳትና መኻሪ ጓና ተኻይለና ኢትዮጵያውያን ኢና ኩልና። ኦሮሞ ይኹን፣ ኣምሓራ ይኹን፣ ትግራዋይ ይኹን፣ ዓፋር ይኹን፣ ኩልና ሓደ ኣካል ኢና። ዋላ ሶማል፣ ዋላ ሶማል ኣፍሪቃ ኣሕዋት ኢና። ነግረኩም። ሕዚ ደሞ ተሓባቢርና ክንከድ ተኾይንና ካራ ዝበሃል መምኑዕ። ካራ ዝበሃል ብዕዛ ብዕዛ ጽሒፍና ክንህቦም ኢና። ካብ ሎማዓንቲ ማለት እዩ። ካብ ክደክም ንሓደ ዕዝዋ ዝተረኸበት፣ እዛ ዕዝዋ እሳ ትእሰር፣ ተኣሲራ፣ ካራ ንሓደ ሒዛ ትባረክ ኣብኡ። So guys፣ ሎማዓንቲ ዝበልናዮ መደብ ዝመስል ነይሩ። ክሳብ ዝቕጽል መደብ ሰላም።